ክብረት تعزتنا نحجي يزلكم متيز لكم types of noun هونو انكلو. We have so many different types of nouns. For example, استفلاليو عينت ناي noun كفالات علينا ويون ناي أسمات كفالات علينا. استفلاليو ناي أسمات نسمات وكلو كفالات علينا. نابنت common noun, proper noun, abstract noun, countable noun, uncountable noun, collective noun, singular noun, compound noun. እዚኦም ዝተፈላለዩ ዓይነት ናይ ኣስማት ክፋላት ኮይኖም ገለ ካብኦም ንሎማዓንቲ ክንርኢ ኢና። ንኣብነት ብትግርኛ ዝተፈላለዩ ዓይነት ኣስማት ኣለውና። ግቡእ ስም proper noun, common noun ብዛዕባ non specific ዝኾነ ነገር ገሊጹ ዝነግረና ወይ እውን ብዛዕባ ናይ ሓደ ሓሳብ ወይ እውን ብዛዕባ ግቡእ ዘይኮነ ሓሳባት ኣኪቡ ዝገልጸልና common noun ኢልና ንጽውዖ። countable noun ዝቁጸሩ ኣስማት፣ uncountable noun ዘይቁጸሩ ኣስማት፣ common noun ካብ ክልተ ንላዕሊ ግን ከዓ ውሑዳት ዝውክል፣ collective noun እኩባት ኣስማት፣ singular noun ንንጽል ወይ እውን ንሓደ ንሲንግል ነገር ዝውክለልና ናውን ማለት እዩ። ኦኬ በኣርከስ ንሕጂ ብዛዕባ proper noun ክንወስድ ኢና። ብዛዕባ proper nounን collective nounን መግለጺ ክንወስድ ኢና። ድሕሪኡ ዝተወሰነ ሙሉእ ሓሳባት ርኢና ንኣኹም ከም እዩ ገዛ ሂበ ክፋኖክሜ እምበኣርከስ ብዛዕባ proper noun ክንዛረብ እንተኾይና ግቡእ ስም ወይ እውን ንሓደ ነገር ፈልዩ ኣስማት ናይ ዝተፈላለዩ ዓይነት ኣስማት ዝነግረና ግን ከዓ ስፔሲፊክ ነገር ፍሉይ ነገር ንሓደ ፍሉይ ነገር ኣመልኪቱ ዝነግረና ማለት እዩ። proper noun is used to name a specific item. For example, the name of a place or the name of a people. እቲ ግቡእ ስም ንሓደ ፍሉይ ነገር ንኣብነት ኣስማት ቦታታት ወይ ሰባት ንምጥቃስ የገልግል እዩ ንብል ኣለና። ብዛዕባ ሰባት ብዛዕባ ቦታታት ኣመልኪቱ ዝነግረና ስም proper noun ኢልና ንጽውዖ ወይ እውን ግቡእ ስም ኢልና ንጽውዖ። Sahara is beautiful ብእንግሊሽ ኣብነት ኣለና። Sahara is beautiful ብትግርኛ ኣብነት ሳህራ ጽብቕቲ እያ። ሳህራ ጽብቕቲ እያ። እጂ ለመን ኢና ንውክል ዘለና እዚኣ ንሳህራ ኢና ንውክል ዘለና። ኦኬ በኣርከስ ካልኣይ types of noun ወይ እውን እቲ ካልኣይ ናይ ናውን ቀፂልና ንሪኦ ናይ ናውን ክፋል collective noun ወይ እውን ናይ ሓባር ስም ዝህበና ማለት እዩ። collective nouns are used to refer to a group of nouns, for example, people or animals. በኣርከስ collective noun ኢልና ንጽውዖ ንኣብነት ንሰባት ወይ እውን ንጉጅለን እንስሳታት ንምምልካት እያ ትውዕል። ንኣብነት ሓባር እንስሳታት ናይ ሓባር እንስሳታት ገመል እንተይልና ገመል ሕጂ proper noun እዩ። ገመል እንተይልና proper noun እዩ፣ ግቡእ ስማ እዩ። ኣግማል እንተይልና ግን ክባዛሕ ከሎ እኩባት እዮም። ስለዚ collective noun ንዛረብ ኣለና ማለት እዩ። ኦኬ example ኣለና at church
On Sunday, the chair sings loudly. The chair sings a song loudly. ሰንበት ኣብ ቤተ ክርስቲያን መዘምራን ዓውኢሎም ይዝምሩ። ሰንበት ኣብ ቤተ ክርስቲያን መዘምራን ዓውኢሎም ይዝምሩ። ሕጂ ንመን እያ ትውክል ዘላ? እዚኣ ብእንግሊሽ እታ ፕሮፐር ወይ እውን እታ ኮሌክቲቭ ናውን ኢልና ንፅውዓ ዘለና ነቶም ቼር ሲንገርስ ወይ እውን ነቶም ቼር ሲንግ ዝገብሩ ማለት እያ። ብትግርኛ ከዓ ነቶም መዘምራን ዓውኢሎም ዝዝምሩልና ሰባት ንዕኦም እትውክል እያ ማለት እዩ። ኦኬ እምበር ክቡራት ተዓዘብትና ዝተፈላለየ ኣስማት ኣውፂኹም ፕሮፐር ናውንን ኮሌክቲቭ ናውንን ሙሉእ ሓሳባት ንክትሰርሑ ናብኹም ክገድፈ እዚኣ ከም እዮ ገዛ